እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሱሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ከመይ ተምሲ? ኣብዚ ንሓደ ሰዓት ዝጸንሕ መደብና ዕለታዊ ዜና ብምቕዳም፣ እዚ ድቕድቕ ጸልማት ክወግሕ እዩ ብዝብል ኣርእስቲ ንዝተዳለወ ዓንቀጽ ከነቕርበልኩም ኢና። ካብኡ ቀጺልና ዓመት መጸ ዘይቕየር መደረ ምልኪ ብዝብል ኣርእስቲ ኣብ ኣርባዕተ ተኸታተልቲ ዓመታት ናጽነት ዝቐረበ መደረ መራሕ ምልኪ ኢሳያስ ዝግምግም መደብ ከነስዕበልኩም ኢና። ብድሕሪኡ ኸኣ ምስ ኤርትራዊ ምሁር ኣቶ ኤልያስ ሃብተስላሴ ዝተገብረ ንህልው ኩነታት ሃገርና ዝግምግም ቃለ መሕትት ቀዳማይ ክፋሉ ኣቕሪብና ክንፋነወኩም ኢና። ክሳብ መደብና ንዛዝም ክትከታተሉና ብኽብሪ ንዕድም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ዕለታዊ ዜና እንሆ። ፈለማ ቀንዲ ርእስታቱ። ፕሬዚደንት ስርዓት ህግደፍ ኣብ ስነ ስርዓት ቃለ ማሕላ ፕሬዚደንት ዑመር ሓሰን ኣልበሽር ዘይምስታፉ ነቲ ኣብ መንጎ ስርዓቱን መንግስቲ ሱዳን ዝብርኽ ዘሎ ጽልኣት ዘመስክር እዩ ተባሂሉ። ፕሬዚደንት ስርዓት ህግደፍ ን23 ላዕለዎት ሓለፍቲ ከም ዘደስከለ ተሓቢሩ። ስርዓት ህግደፍ ንኣዋርሕ ደው ኣቢልዎ ዝጸንሐ ንስድራ ስውኣት ዝወሃብ ሓገዝ ኣብዚ ኣቲናዮ ዘለና ወርሒ ሰነ ክህብ ምጅማሩ ንምስሉይ ጸወትኡ ዘቃልዕ ምዃኑ ተገሊጹ። ቀረብ መድሃኒትን ሰብ ሞያ ጥዕናን ናብ ከተማ ዓሰብ ኣዝዩ ኣንቆልቂሉ ምህላዉ ተገሊጹ። ሮይተርስ 14 ኤርትራውያን ሓተቲ ዑቕባ ካብ ሱዳን ከም እተጨውዩ ንምንጪ ውድብ ስደተኛታት ሕቡራት ሃገራት UNHCR ብምጥቃስ ካብ ካርቱም ሓቢሩ። ምስ ደቡብ ኣፍሪቃዊት ክለብ ቅድድም ብሽክለታ MTN ኩቤካ ዝወዳደሩ ሰለስተ ኤርትራውያን ተቐዳደምቲ ኣብቲ ብ4 ሓምለ ዝጅምር ውድድር ዙር ፈረንሳ ቱር ዲ ፍራንስ ክሳተፉ ብክለቦም ተሓጽዮም። ዝርዝር ዜና። ፕሬዚደንት ስርዓት ህግደፍ ኣብቲ ብ2 ሰነ 2015 ዝተፈጸመ ስነ ስርዓት ቃለ ማሕላ ፕሬዚደንት ዑመር ሓሰን ኣልበሽር ዘይምስታፉ ነቲ ኣብ መንጎ ስርዓቱን መንግስቲ ሱዳንን ይብርኽ ምህላው ዝንገረሉ ጽልኣት ዘመስክር ከም ዝኾነ ምንጭታት ድምፂ መድረኽ ካብ ከተማ ካርቱም ሓቢሮም። ምንጭታትና ኣብ ሓበሬትኦም ስርዓት ህግደፍ ኣብቲ ዝበዝሑ መራሕቲ ሃገራት ዞባ ዝተረኽብሉ ስነ ስርዓት ቃለ ማሕላ ፕሬዚደንት ኣልበሽር ዝኾነ ይኹን ልኡኽ ከም ዘይሰደደ፣ እዚ ድማ እቲ ስርዓት ካብታ እንኮ ክቃረባ ዝጸንሐ ጎረቤት ሃገር ይርሕቕ ምህላው ዘፍእ ምዃኑ ኣረዲኦም። ኣብ መንጎ መንግስቲ ኣልበሽርን ስርዓት ህግደፍን ፈኸም እናበለ ክዓቢ ዝጸንሐ ዘይምስምማዕ በቲ ኣብ መንጎ ሱዳን፣ ኢትዮጵያን ግብፅን ብጉዳይ ኣጠቓቕማ ማይ ኩዖ ፈለግ ኒል ተሰሪቱ ዘሎ ስሉሳዊ ስምምዕ ናብ ዝለዓለ ጥርዚ ከም ዝበጽሐ ዘረድኡ ምንጭታትና፣ ብፍላይ ፕሬዚደንት ኣልበሽር ምስ መንግስቲ ኢትዮጵያ ዘትሮ ዘሎ ዝምድናታት ንመራሒ ስርዓት ህግደፍ ኣዝዩ ጓኒዎ ምህላው የገንዝቡ። ፕሬዚደንት ኣልበሽር ኣብዚ እዋናዊ ስነ ስርዓት ቃለ ማሕልኡ ኣብ ዝሃቦ መደረ መንግስቱ ምስ ምዕራባዊ ዓለም ዝጸንሖ ዕጹው መርገጺታት ክኽልሶ ከም ዝኾነ ምግላጹ እውን ሱዳን ካብ መቓንት ስርዓት ኣስመራ ዝሰርሓሉ ዘሎ ጸቢብ ፖሊሲታት ወጻኢ ተኣልያ ኣብ ሓድሽ ፖለቲካዊ መድረኽ ክትነጥፍ መዲባ ምህላዋ ዘመስክር ጥራይ ዘይኮነ፣ ምስቲ ንኤርትራ ዝመርሕ ዘሎ ስርዓት ዘለዋ ፍልልያት ዘግህድ ምዃኑ እውን ክፍለጥ ተኻኢሉ ኣሎ። ኣብቲ ናይ ቃለ ማሕላ ስነ ስርዓት ካብ ኤምባሲ ስርዓት ህግደፍ ኣብ ካርቱም ዝኾነ ኣባል ዘይምስታፉ እውን ነቲ ኣብ መንጎቶም ክልተ መንግስታት ተኸሲቱ ዘሎ ሓድሽ ፍልልያት ዘርኢ ከም ዝኾነ ወሲኾም ዘመልከቱ ምንጭታትና፣ እዚ ጉዳይ እዚ ኣዛራቢ ዛዕባ ማዕከናት ዜና ዞባ ኮይኑ ምህላው ገሊጾም። መንግስቲ ሱዳን ኣብቲ ብንግስነት ስዑድ ዓረብ ዝምራሕ ዘሎ ወተሃደራዊ ወፍሪ ኣብ የመን ቀጥታዊ ተሳትፎ ብምስካሩ በቲ ሓደ ኣብ ጉዳይ ተጠቃምነት ፈለግ ኒል ምስ ኢትዮጵያ ዝጸንሖ ተጻባኢ መርገጺ ቀይሩ ኣብ ሃናጺ ምቅርራባት ብምጽዓቱ ድማ በቲ ካልእ ንስርዓት ህግደፍ ብዘይ ዝኾነ ጸግዒ ከም ዝተርፍ ገይርዎ ምህላው ዝዛረብ ኮይኑ፣ ብፍላይ ኣብ መንጎ መንግስቲ ሱዳንን ኢትዮጵያን ቅድሚ ሕጂ ተመዝጊቡ ብዘይፈልጥ ናህሪ ዝዓቢ ዘሎ ክልተኣዊ ዝምድናታት ንስርዓት ህግደፍ ርኡይ ስግኣት ኣንጺፉሉ ከም ዘሎ እዮም ተንተንቲ ፖለቲካ ቀርኒ ኣፍሪቃ ዝገልጹ። መራሒ ስርዓት ህግደፍ ኣቶ ኢሳያስ ኣፈወርቂ ምስ ሱዳንን ግብፅን ህዉኽ ዝምድናታት ክውን ጌርካ ንጎረቤት ሃገር ኢትዮጵያ ምንጻልን ንጉዳይ ተጠቃምነት ፈለግ ኒል መዝሚዝካ ኣብ መንጎ ሃገራት ተፋሰስ ኒል ግጭታት ብምፍጣር ጸላዊ ኣካል ዞባ እዚ ንምዃን ኣብ ዘኽእሉ ፖለቲካዊ ሃቐነታት ክጽዕት ምጽንሑ ይፍለጥ። ብዑመር ሓሰን ኣልበሽር ዝምራሕ ሰልፊ ሃገራዊ ጉባኤ NCP ኣብቲ ኣብ ዝሓለፈ ወርሒ ጉንበት ዝተኻየደ ሓፈሻዊ ምርጫ ብ94 ሚእታዊት ከም ዝተዓወተ ዝግለጽ ኮይኑ፣ ዝበዝሓ ሰልፍታት ኣብቲ ዝካየድ ዝነበረ ምርጫ ዘለወን ዘይዕጉብነትን ዘይተኣማንነትን ብምንጻር ኣቐዲመን ካብቲ ምርጫ ባዕለን ከም ዝተኣልያ ይንገር። ፕረዚደንት ስርዓተ ህግደፍ ን23 ላዕለዎት ሓለፍቲ ከም ዘደስከለ ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊዖም። እቶም ካብ ንጡፍ ስራሖም ተኣልዮም ወርሓዊ ደመዞም ጥራይ ዝጽበዩ ዘለዉ ሓለፍቲ ኣብ ላዕለዋይ ወተሃደራውን ስለያውን ጽፍሕታት ብሓላፍነት ዝሰርሑ ዝነበሩ ምዃኖም ዘመልከቱ ምንጭታትና ኣብ ባይታ ብዘየለዉ ልሙድ ጠቐነታት ከም ዝደስከሉ ሓቢሮም። ኣስታት 20 ካብቶም ዝደስከሉ ሓለፍቲ ብምድስካሎም ተቃውሞ ስለ ዘርኣዩ ኣብቲ ብወንጀል ምርመራ ዝፍለጥ ክፋል ካልኣይ መደበር ፖሊስ ተቐይዶም ምህላዎም ክፍለጥ እንከሎ፣ ብከም ኮሎኔል ሳሙኤል ገዛኢ ኣባል እዚ ምዕራብ፣ ሌተናል ኮሎኔል ሰመር ኤፍሬም ወዲ ኤፍሬም ኣባል ምክትታል ዶባት፣ ከምኡ እውን መሓመድ ማንታይ ሓሰን ሓላፊ ተወርዋሪ ስለያ ዝኣመሰሉ ሓለፍቲ ምድስካልን ምእሳርን እዞም ሓለፍቲ ምኽኑይ ንምግባር ኣብ ዝተፈላለየ ኣሃዱታት እናዞሩ ጎስጓሳት የካይዱ ምህላዎም ተሓቢሩ። እቶም ተኣሲሮም ዘለዉ ድስኩላት ሓለፍቲ 14 ካብ ሚኒስትሪ ምክልኻል፣ ሓሙሽተ ካብ ሃገራዊ ድሕነት ዞባታት፣ ሽዱሽተ ድማ ሓለፍቲ ኣብያተ ማእሰርቲ ዝነበሩ ምዃኖም ተፈሊጡ ኣሎ። ምስ ፕረዚደንት ኢሳያስ ጥቡቕ ዝምድና ኣለዎም ዝበሃሉ ሓለፍቲ ምስ ዝተፈላለዩ ኣሃዱታት ብሓፈሻ ኣሃዱታት ሓለዋን ስለያን ዶባት ድማ ብፍላይ ሕቡእ ርክባት ብምክያድ ንዝኾነ ኣስጋኢ ምንቅስቓስ ብልዑል ኣትኩሮ ንክከታተሉ ትእዛዝን መምርሕን ከም ዝሃቡ እውን ተፈሊጡ። ብኻልእ ወገን ልዕሊ 20 ካልኦት ወተሃደራውያን ሓለፍቲ ኣብ ትሕቲ ጽኑዕ ምክትታል ከም ዝርከቡን ዝርዝር ኣስማቶም ክሳብ ተሰነይን ካልእ ከባቢታት ዶባትን ተዘርጊሑ ምንቅስቓሳቶም ይጽናዕ ከም ዘሎን ተሓቢሩ። ነዚ ጸቕጥታት እዚ ዘይተቐበልዎ መንነቶም ዛጊት ዘይተነጸረ ክልተ ሓለፍቲ ብ2 ሰነ 2015 ሓንቲ ሓይሊ ሒዞም ናብ ዶብ ገጾም ከም ዝተንቀሳቐሱን ኣሃዱታት ስለያት ስርዓት ዓጊተን ንኽቕይድኦም ጽዑቕ ኮለላን ተፍትሽን የካይዳ ምህላውን እውን ተሓቢሩ። መራሒ ስርዓት ህግደፍ ፕረዚደንት ኢሳያስ ካብ ዝሓለፈ ወርሒ ሚያዝያ 2015 ኣትሒዙ ክቕንጽሉኒ ዝመደቡ ሓለፍቲ ኣለዉ ዝብል ጽኑዕ ስግኣት ኣሕዲሩ ከም ዘሎ ይፍለጥ። ንስድራ ስውኣትን ኣለይቲ ደቂ ስውኣትን ዝወሃብ ወርሓዊ ክፍሊት ንልዕሊ ሓሙሽተ ኣዋርሕ ደው ኢሉ ድሕሪ ምጽናሕ ኣብዛ ዝኽሪ ሰማእታትናን ንብዕለላ ወርሒ ሰነ ክወሃብ ምጅማሩ ንምስሉይ ጸወታታት ስርዓት ህግደፍ ልዕሊ ካልእ እዋን ዘነጽር ከም ዝኾነ ተገሊጹ። ስድራ ስውኣት ኣብዛ ኣቲናያ ዘለና ወርሒ ሰነ ናይ ሓደ ወርሒ ደመዞም ይወሃቦም ከም ዘሎ፣ እቲ ኣብ ዝሓለፈ ሓሙሽተ ኣዋርሕ ዘይተቐበልዎ ክፍሊት ድማ ኣብ ዝመጽእ ወርሒ ተዋህሊሉ ክወሃቦም ምዃኑ ከም እተነግሮም ዘመልከቱ ምንጭታትና፣ ስርዓት ህግደፍ ነዚ ከም ኣብነታውን ሓላፍነታውን ተግባር ከቀናጅዎን በተን ባሕታውያን ማዕከናት ዜናኡ ክቃልሖን ከም ተራእየ እውን ኣገንዚቦም። ኣባላት ሚኒስትሪ ዜና እቲ ስርዓት ስድራ ስውኣት ነዚ እዋናዊ ክፍሊቶም እናተቐበሉ ዘርኢ ተንቀሳቐስቲ ስእልታት ጥራይ ከሕልፉን ነቶም ምረቶም በሪኹ ኣብ ከቢድ ጸገም ዝርከቡ ስድራ ስውኣት ቀጥታዊ ሕቶ ከይሓቱ ከም እተነግሮም፣ እዚ ድማ ስድራ ስውኣት ምረቶም ንኸይገልጹ ካብ ዝብል ስግኣት ዝነቐለ ከም ዝኾነ ክፍለጥ ተኻኢሉ ኣሎ። ኣብ ከባቢ ጻዕዳ ክርስትያንን ኣርባዕተ ኣስመራን ገንዘብ ክወስዳ ዝመጻ ኣዴታት ስውኣት ዘይዕግበተንን መረረአንን ብዓውታ ይገልጻ ከም ዝነበራ ወሲኾም ዘመልከቱ ምንጭታትና፣ ኣባላት ዜና እቲ ስርዓት ስእላዊ ጸብጸባቶም ርሕቕ ኢሎም ከም ዘመሓላለፉ ኣረዲኦም። ምስ 61 ሰማእታት እናተባህለ ካብ ህዝቢ ዝእከብ ገንዘብ ናበይ ከም ዘብል ከም ዘይፍለጥ፣ እዚ ድማ በቲ ናብራ መሪርዎ ኣብ ዝተሓተ መሳለል ድኽነት ዝርከብ ስድራ ስዉእ ዘሕልፎ ዘሎ ሕማቕ ህይወት ይንጸባረቕ ምህላዉ ይንገር። ቀረብ መድሃኒትን ሰብ ሞያ ጥዕናን ኣብ ከተማ ዓሰብ ኣዝዩ ኣንቆልቂሉ ብምህላዉ፣ ርኽበት ሕክምናዊ ረድኤት ኣብታ ከተማ ዓቐብ ኮይኑ ከም ዘሎ ምንጭታት ድምፂ መድረኽ ካብ ዞባ ደቡባዊ ቀይሕ ባሕሪ ኣቃሊሖም። ምንጭታትና ኣብ ሓበሬትኦም፣ ናብ ትካላት ጥዕና ካብ ዝበጽሑ ነበርቲ ዓሰብ፣ እቶም 80 ሚእታዊት ሕክምናኦም ናብ ኣስመራ ከይዶም ክከታተሉ ከም ዝንገሮም፣ በዚ ድማ ነበርቲ ልዑል መጠን ገንዘብ እናኸፈሉ ብህዝባዊ መጓዓዝያ ናብ ኣስመራ ክመላለሱ ይግደዱ ምህላዎም ሓቢሮም። ነበርቲ ከተማ ዓሰብ መድሃኒታት ካብ ብሕታውያን መከፋፈልቲ መድሃኒት እናዓደጉን ኣብ ወጻኢ ካብ ዝርከቡ መቕርቦም እናጠለቡን ናብ ትካላት ጥዕና ይኸዱ ከም ዘለዉ ወሲኾም ዘነጸሩ ምንጭታትና፣ ህላዌ ክኢላታት ጥዕና ኣዝዩ ኣንቆልቂሉ ብምህላዉ፣ ነበርቲ ዓሰብ መባእታዊ ረድኤት ጥዕና ንኽረኽቡ ተጸጊሞም ምህላዎም ኣረዲኦም። ኣብ ሃገሮም ብዘሎ ጸጥታዊ ውድቀት ናብ ዓሰብ ዝኣትዉ ዘለዉ የመናውያን ስደተኛታት ሓለፋ ነበርቲ እታ ከተማ ርኡይን እኹልን ሕክምናዊ ኣገልግሎታት ይረኽቡ ከም ዘለዉ፣ ነበርቲ ዓሰብ ኣብ ልዕሊ እዚ ጉዳይ ቀጥታዊ ሕቶ ኣብ ዘቕርብሉ ድማ፣ የመናውያን ስደተኛታት ኣህጉራውያን ትካላት ብዝኸፍልዎ ገንዘብ ነቲ ኣገልግሎት ይረኽቡ ምህላዎም ጥራይ ከም እተነግሮም ክፍለጥ ተኻኢሉ ኣሎ። ምስዚ ኣብ ዝተሓሓዝ ዜና፣ ሃገሮም ገዲፎም ናብ ወደባዊት ከተማ ዓሰብ ብጀላቡ ናይ ዝኣትዉ ዘለዉ የመናውያን ስደተኛታት ቁጽሪ ይዛይድ ከም ዘሎ፣ እተን ዝኣትዉለን ጀላቡ ከኣ ብስርዓት ህግደፍ ይውሰዳ ከም ዘለዋ ተሓቢሩ። ምንጭታትና ነቲ ጉዳይ ተኸታቲሎም ኣብ ዘመሓላለፉልና ሓበሬታ፣ ስርዓት ህግደፍ ኣብ ጉዳይ የመን ዝኽተሎ ዘሎ መርገጺ ንጹር ከም ዘይኮነን ኣብ እኩባት ደሴታት ሓኒሽ ዝነበረ መኽዘን ኣጽዋር ናይ መን ከም ዝኾነ ኣብ ዘይተፈልጣ ደብዳብ ነፈርቲ ኲናት ከም እተጠቕዐን ኣፍሊጦም። ምስ ጻዕቂ ዋሕዚ የመናውያን ስደተኛታት ናብ ዓሰብ ኣባላት ናይቲ እስላማዊት ሃገር ክምስርት ዝቃለስ ዘሎ ምንቅስቓስ ዳዒሽ ብዝተራቐቐ መንገዲ ናብ ኤርትራ ክኣትዉ ልዑል ተኽእሎ ከም ዘሎ እውን ምንጭታትና ኣጠንቂቖም ኣለዉ። ትማሊ ሓሙስ 4 ሰነ 14 ኤርትራውያን ሓተቲ ዑቕባ ካብ ምብራቓዊ ሱዳን ካብ ከሰላ ከም እተጨውዩ ንምንጪ ውድብ ስደተኛታት ሕቡራት ሃገራት UNHCR ብምጥቃስ ሮይተርስ ካብ ካርቱም ሓቢሩ። እቲ ጭውያ ኣብ ጥቓ መዓስከር ስደተኛታት ከሰላ ኮይኑ፣ እቶም ጨወይቲ ውድብ ሕቡራት ሃገራት ስደተኛታት ንኽመላለሰላ ንዝተኻረያ ናይ ጽዕነት መኪና ከቲሮም ብምዕጋት ከም ዝፈጸምዎ ተፈሊጡ። ውድብ ሕቡራት ሃገራት ምስ መንግስቲ ሱዳን ብምትሕብባር ነቶም ዝተጨውዩ ንምድሓንን ንምምላስን ይጽዕር ምህላዉ ሓቢሩ። እታ መኪና ኣብ እዋን እቲ ጭውያ ነብሶም ንኽከላኸሉ መጠናዊ ጉድኣት ዝወረዶም ካብቲ ጭውያ ምስ ዝደሓኑ ስደተኛታት ናብ መዓስከር ከም እተመልሰት ተፈሊጡ ኣሎ። ይኹን እምበር ውድብ ስደተኛታት ሕቡራት ሃገራት ካብኡ ንላዕሊ ዝርዝራዊ ሓበሬታ ክህብ ከም ዘይደለየ እቲ ዜና ይገልጽ። ክልተ ነበርቲ ናይቲ ከባቢ እቶም ኤርትራውያን ኣብ ጭውያን ምስጋርን ሰባት ብዝተዋፈሩ ገበነኛታት ከም እተጨውዩ እውን ሓቢሮም። ብዛዕባ እዚ ጉዳይ ብዝምልከት ካብ ሓለፍቲ ፖሊስ ዞባ ከሰላ ዛጊት ሓበሬታ ከም ዘይተረኽበ እቲ ዜና ወሲኹ የረድእ። ምስ ደቡብ ኣፍሪቃዊት ክለብ ቅድድም ብሽክለታ MTN ኩቤካን ዝወዳደሩ ሰለስተ ኤርትራውያን ተቐዳደምቲ ኣብቲ ብ4 ሓምለ ዝጅምር ውድድር ዙር ፈረንሳ ቱር ዲ ፍራንስ ክሳተፉ ብክለቦም ምሕጻዮም ንህዝቢ ኤርትራን ንኣህዛብ ዞባን ዓቢ ሓበን ከም ዝኾነ ምንጭታት ድምፂ መድረኽ ካብ ደቡብ ኣፍሪቃ ሓቢሮም። ኣብቲ ውድድር ተሓጺኦም ዘለዉ ዳንኤል ተኽለ ሃይማኖት፣ መርሃዊ ቅዱስን ናትናኤል ብርሃንን ምስ ክለቦም ኮይኖም ኣብ ዝተፈላለየ ኣህጉራዊ ውድድራት ልዑል ብቕዓት ከመዝግቡ ዝጸንሑ ኮይኖም ኣብዚ ብደረጃ ዓለም ልዑል ተፈላጥነት ዘለዎ ውድድር ምሕጻዮም ሃገርና ኣብቲ ዓይነት ስፖርት ንዘለዋ ስሩት ባህሊ ዘመስክር ከም ዝኾነ እውን ተገሊጹ። እቶም ኤርትራውያን ስፖርተኛታት ምስ ክለቦም ናብ ፈረንሳ ኣትዮም ኣብ ጽዑቕ ልምምድ ከም ዝርከቡ ዘረድኡ ምንጭታትና ኣብዚ ፈላሚ ሱታፌኦም ዘይነዓቕ ውጽኢት ከመዝግቡ ልዑል ተስፋ ከም ዘለዎ ሓቢሮም። ዝኸበርኩም ሰማዕትና ንሎሚ ዝተዳለወ ዕለታዊ ዜና ኣብዚ ተዛዚሙ ኣሎ። ክሳላ ባዕለይ ክሳላ፣ ክሳላ ናታ ክሳላ፣ ክሳላ ነዛ ስቓይ ዘላ፣ ዘሕምቆለን ምባላይ ከምስላ፣ ገድሪ ኩላ ርሒቓ ገሸንከላ፣ ገድሪ ኩላ ርሒቓ ገሸንከላ። ገሻላ እምበር ተትህሉ ገድሊ፣ ገሻላ እምበር ተትህሉ ገድሊ፣ እንታይ ደኣ እሞ ዘይትረአ ከውሊ፣ ሕማቕን ጽቡቕን ከተለሊ፣ ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምርአና መሰላ ክትሕሉ፣ ምርአና መሰልና ክትሕሉ፣ እንታይ ድዩ ዝብል ዘሎ ህዝቢ ኩሉ፣ ከም ኢዱ ረኸበን ከም ቃሉ፣ ደላይ ፍትሒ ክሰምዕ ጽን ኢሉ፣ ዕድመ ክልተ ጎበዝ ተመንጢሉ፣ እንታይ ይኸውን ኣሎ ቃሉ ብኡ፣ ተሰዊሩ ይኮነን ተኸዊሉ። ይኸዱ የለውን ናይ ኣዳም ሸተ፣ ደሃይ ስኢኖም ገለ ናይዞም ቆልዑ ይጥቀሙና ኣለዉ። እዛ ኢንተርነት እንታይ መረቡ ደኣ እንታይ ሰክዐት፣ ሶም ገፉ ኣለዉ ዘይመለሳ፣ ዓለም ከባሕሪ ኮይና ናባዓሳ ዶ ናባዓሳ፣ ናባዓሳ ዶ ናባዓሳ፣ ናባዓሳ ዶ ናባዓሳ፣ ናባዓሳ ዶ ናባዓሳ፣ ናባዓሳ ዶ ናባዓሳ። ኤረይ ንሓድነትና ሸጥ መዓንጣና፣ ንሕና ንሓድነትና ሸጥ መዓንጣና። ኤረይ ንሓድነትና ሸጥ መዓንጣና፣ ንሕና ንሓድነትና ሸጥ መዓንጣና። ኩርኩመና ናይ ሰላም ትኒተ፣ ዕላማና ሓንቲ ሓድነተ፣ ይኣኽለና ዝሞት ወዲ ሞተ፣ ጸላኢና ጸሊም ይቀነተ፣ ኣስምዑና ጥዑም መለኸተ፣ ኣይተሳእነን ኣሎ በረከተ፣ ኣቕስንዋ ወላዲት ሓየተ፣ እና እንዲና ስጋ ስውኣተ፣ ኣይትበደል ምድሪ ስውኣተ፣ ንበል ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ደቂ ባሕሪ ሰብ ከበሳን ቆላን፣ ኣይንበላዕ ብቆሊባን ሽላን፣ መንገድና ዘጋት የብላን። እንታይ ዶ ምቅር ካብ ዕረን ወለላን፣ ዳኣይ ሰላም ጥዑም መለኸቴ፣ ናይ ፈጣሪ እኳ ኣሎ በረኸቴ፣ ከነቕስኖም ወለዲ ሓየቴ፣ ኢልና እንዲና ስጋ ስውኣቴ፣ ኣይትበደል ምድሪ ስውኣቴ፣ ንበል ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓድነትና። እዚ ድቕድቕ ጸልማት ክወግሕ እዩ። እዛ ብኽቡር መስዋእቲ ብሉጻት ዝተረኽበት ሃገርን ንናጽነታ ክቡር መስዋእቲ ዝኸፈለ ህዝብናን ኣብ ናጽነቱ ጸልሚትዎ ወጋሕታ ሓርነት ክርኢ ሃንቀው ይብል ኣሎ። እታ ብኸቢድ መስዋእቲ ደቃ ናጻ ዝኾነት ልዑላዊት መሬት ከኣ ክሃንጽዋን ከበልጽግዋን ተስፋ ዘንበረትሎም መንእሰያታ ብሕሰም ምልኪ ተደፊኦም ረራሕሪሖምዋ ይስደዱ ብምህላዎም ጸልሚትዋ ኣሎ። ህዝቢ ብዘይ ሃገር ክብረት ከም ዘይብሉ፣ ሃገር ከኣ ብዘይ ህዝቢ ትርጉም የብላን። ሃገር ቤትን ክብረትን ህዝቢ እያ። ህዝቢ ከኣ መልክዕን ስልማትን ሃገር እዩ። ስለ ዝኾነ ከኣ እዩ ዝኾነ ይኹን ህዝቢ መሬቱን ርስቱን ከውሕስን ክዕቅብን ህይወቱ ዝኸፍል። ህዝቢ ኤርትራ ከኣ ከም ዝኾነ ዝተገፍዐን ዝተረግጸን ህዝቢ ረዚን ዋጋ ከፊሉ ብህዝባዊ ቃልሲ ንመግዛእታዊ ጎበጣ ስዒሩ ልዑላውነቱ ኣረጋጊጹ። ይኹን እምበር ናጽነቱ ንምርግጋጽ ከቢድ ዋጋ ከፊሉ ከብቅዕ ናተይ ብዝብሎም ደቁ ካብ ባዕዳዊ መግዛእታዊ ጭቆና ብዝኸፍአን ብዝሓሰመን ኣገባብ ብገዛእቲ ደቀባት ይርገጽ ኣሎ። እታ ብደም ብሉጻት ጀጋኑና ዝተኸለለትን መዳሕንትና ዝተቐብረላ ኤርትራናን ከኣ ኣብ ኣዝዩ ዘሰክፍ ኩነታት ወዲቓ ንርኢ ኣለና። እቲ ክቡር ዋጋ ዝኸፈልናሉ ቃልሲ ሰላምን ቅሳነትን ክፈጥረልና፣ ፍትሕን ዴሞክራስን ከንግሰልና፣ ርግኣትን ዕቤትን ከጓናጽፈና እዩ ነይሩ ትጽቢትና። እቲ ብሉጽ ዋጋ ጀጋኑና ምስ ጎረባብታን ዞባኣን ብሓድሕዳዊ ፍቕርን ምክብባርን እትነብር፣ ሰብኣዊ መሰላት ህዝባ እተኽብር ሃገር ንኽንፈጥር እዩ ነይሩ። እንተኾነ፣ ፈጺምና ዘይገመትናዮን ዘየስተንተንናዮን ሓደጋ ኣጋጢሙና፣ ብጠላማት ተጠሊምና ንርከብ ኣሎና። እቲ ብሉጻት ደቁ ከፊሉ፣ ብኹለንትናኡ ዝተወፈየ ህዝብና ዘይሓሰቦ ረኺቡ፣ ብከይሳዊ ምሕደራ ምልኪ ተዓፊኑ፣ እስትንፋስ ስኢኑ የዕለብጥ ኣሎ። እቲ ከም ኣቦን መራሕን ከም ኣካብን ኣላይን ዝሪኦ ዝነበረ ርእሰ ብሄሩ፣ ኣቕርንቲ ምልኪ ስሒሉ ካብ ቤቱን መሬቱን የንፍሶ ኣሎ። ብሰንኪ ከይሳዊ ምሕደርኡ ከኣ ኤርትራዊ ኣደዳ ዓመጽን ግህሰትን፣ ኣደዳ ስእነትን ድኽነትን፣ ኣደዳ ግፍዕን ማእሰርትን ሞትን ስደትን ኮይኑ ብግፍዒ ተደፊኡ ዝፈትዎ ሃገሩን ህዝቡን ገዲፉ ይብተን ኣሎ። ብሓጺሩ፣ ጸሓይ ዓለም ከይጠለቐት ንኤርትራን ኤርትራውያንን ንበይንና ጸልሚቱና ኣሎ። እንተኾነ ህዝቢ ኤርትራ ትማል ነዊሕ ጸላም ስለ ዝሰገረ፣ ነዚ ናይ ሕጂ ጸልማት እውን ክሰግሮ እዩ። ክሳብ ሎይቱ ሎሚ እውን እንተኾነ፣ እዚ ኩሉ ሽግርን መከራን እናወረዶ፣ ደሓን ሕማቕ ውሉድካ ንመን ይወሃብ ኮይኑ፣ ደቅና ጽባሕ ድሕሪ ጽባሕ ካብ ጌጋታቶም ተማሂሮም መገዶም ከቕንዑ እዮም ብዝብል ተስፋ እዩ ነቲ ጸልማት ተጸሚሙ ክኸዶ ጸኒሑ። ሎሚ ኣብ ኤርትራና ስርዓተ ፍትሕን ፍርድን መኺኑ ዘርከበ በዓል ጽሩራ ንዜጋታት ከም ኣቕሓ ብሕድርን ሓደራን ይቕይድ ኣሎ። ኣብዚ እዋን እዚ ህዝብና ደቁ ብዝወደቑሉ ራእን ዛዕባን ሓሳቡ ክገልጽን ርእይቶኡ ከቕርብን ኣይክእልን ዘሎ። ብሓጺሩ ኤርትራና ዓባይ ማሕቡስ ካብ እትኸውን ዓመታት ኮይንዋ ኣሎ። ኣብዚ ዝግለጽ ዘሎ ጸላም ሃዋህው እናነበረ ኸኣ እዩ ህዝብና ንመበል 24 በዓል ናጽነቱ ኣብዒሉ። ይኹን እምበር ኣብቲ ብምሕደራ ምልኪ ዝተጎብአ ጸላም ኮይኑ ብቓልሱን ተወፋይነቱን ዘረጋግጾ ትስፉው መጻእን ብርሃንን ስለ ዘሎ ነዚ ድቕድቕ ጸላም እዚ ብዘይጥርጥር ከውግሖ እዩ። ክወግሕ እዩ። እዚ ድቕድቕ ጸላም ክሰዓር እዩ። እስኻ ማዕተበይ ሓቀይ፣ እስኻ ትሑስተይ ወርቀይ፣ እስኻ ናዝመራይ ወርቀይ፣ እስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንዓኻ። ኣንታ ክቡር ህዝበይ፣ እስኻ ማዕተበይ ሓቀይ፣ እስኻ ትሑስተይ ወርቀይ፣ እስኻ ማዝመራይ በርቀይ፣ እስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንዓኻ። ነዊሕ እዋን እምብዛ ኣላገጹ፣ ንህዝቢ ክሳዱ እንዳረገጹ፣ ሎሚ ሰትዮም ዓጽሚ ምስ ገሃጹ፣ ናብ ጉድጓድ ኣሲሮሞ ክመናጹ። ሓሶት ኣንጊሶም ፍትሒ ዝጉዕጽጹ፣ መንቅጥቅጥ ዝገበታ ዝርህጹ። ህዝበየ፣ ህዝበየ፣ ህዝበይ ደኣ እምበር ልዕሊ ኩሉ ንዓኻ። ኣብ ሓቂቕ ማይና ሰፊሮም ዓለቕቲ፣ ከመይ ጌርና ሰርሒና ክንሰቲ? ከይንላዘብ ሓፋሽ ከይንዝቲ፣ እንዳለቆሙና ከም ኩዕንቲ። ዘይተሸሙ ባዕሎም መኳንንቲ፣ ካህናት ኮይኖም ክንብለሎም ምፍቲ። ህዝበየ፣ ህዝበየ፣ ህዝበይ ንዓኻ ልዕሊ ኩሉ ንዓኻ። ይቑለዉ ኣለዉ፣ ይቑለዉ፣ ቁልቁል ተደፊኦም ይንቅዉ። ይቑለዉ ኣለዉ፣ ይቑለዉ፣ መንደዓት ሕሰሞም ይረረዉ። ይቑለዉ ኣለዉ፣ ይነዓዉ። ህዝበይ፣ እስኻ ማዕተበይ ሓቀይ፣ እስኻ ትሑስተይ ወርቀይ፣ እስኻ ኣዝመራይ በርቀይ፣ እስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንስኻ። ካብ ገዛ ዝተሰምዐ ዘረባ፣ መሬት ኣንበራ የድልየናን ሰባ። ዱጉዒ ዶ ይርከብ ብዘይ ዒባ፣ ጓጉ ዶ ይዕጠን ብዘይ ጸባ። እዚ ምስ ኮነ ህዝበይ ተኣኪባ፣ ባዕዲ ስዒራ ባንዴራ ኣውለብሊባ። ህዝበየ፣ ህዝበየ፣ ልዕሊ ኩሉ ሲ ንስኻ ደኣ ኣኽበር። ለኒን ማርክስ ኣብ ደርጊ ነበረ፣ ናብ ፈቐዶ ስእሉ ዝገተረ። ሕጂ እውን ይድገም እነሀለ፣ ናምልኾ ኣንጊሱ ብትዕቢት ዝሰኸረ። ኣብ ቤት ጽሕፈት ስእሉ ተሰቒሉ፣ ካብ መንግስቱ ለውጢ ስኢናሉ። ህዝበየ፣ ህዝበየ፣ እንታይ እዩ እሞ ነገር ሓዳር ይኹን? ይቑለዉ ኣለዉ፣ ይቑለዉ፣ ቁልቁል ተደፊኦም ንቁ፣ መንደዓት ሕሰሞም ይረሩ። ይቑለዉ ኣለዉ፣ ይነዓዉ፣ ይቑለዉ ኣለዉ፣ ይነዓዉ። ኣብ ህፃኖም ሓንጊርካ ሳሊኻ፣ ኣቲኻዮም ዓድኻ በረኻ። ኣብ ህፃኖም ሓንጊርካ ሳሊኻ፣ ኣቲኻዮም ዓድኻ በረኻ። ኩርሲ ሂብካዮም ኮረሻኻ፣ ረሲኣንስ በል ጠሊሞሙኻ፣ ረሲኣንስ በል ጠሊሞሙኻ። ህዝበየ፣ ህዝበየ፣ ዓቕሚ ዘይብሎ ጨው ዘይብላ ዛኢድካ። ምስ ደኸሙ ማእገርካ ሰሪሮም፣ ብቋሬጣኻ ተርሚዖም ተሪሮም። ምስ ደኸሙ ኸከካ ሰሪሮም፣ ብቋሬጣኻ ተርኒዖም ተሪሮም ኣጥቂካዮም ከብደርደር ደብቲሮም ታማይ በትካሲ ክገብርዋ ናይ በይኖም ታማይ በትካሲ ክገብርዋ በይኖም። ህዝበየ ህዝበየ ታዩ ብልሓካ ጨው ዘይብላ ዛኢድካ ከዱባ ከዱ ከዱባ ተፈጉኡ ከም ብርቂ ከም ዱባ ከዱባ ከዱ ከዱባ ኣጥንዓዮ ሓጡር ዛሬባ ኣጥንዓዮ ሓጡር ዛሬባ። ህዝበየ ህዝበየ ኣንታ ሕበን ህዝቢ ጨው ዘይብላ ዛኢድካ። ህዝበየ ንስኻ እንዲኻ ናጽነት፣ ህዝበየ ንስኻ እንዲኻ ናጽነት፣ ህዝበየ ብዓለት ወጊድ ሃይማኖት፣ ህዝበየ ተጣመረለይ ብሓድነት፣ ህዝበየ ንስኻ እንዲኻ ማዕርነት። ዓመት መጸ ዘይቕየር መደረ ምልኪ። እዚ ድምፂ መድረኽ ኤርትራውያን እዩ። መራሒ ምልኪ ስርዓተ ግደፍ ኢሳያስ ኣፈወርቂ ኣብ ነፍሲ ወከፍ ዓመት ጽምብል በዓል ናጽነትና ቀንዲ ጸላእቲ ህዝቢ ኤርትራ ኣሜሪካን ምዕራብን ምዃኖም ክእምነና ሒኹ ይብል ኣሎ። ኣብ መደረ ጽምብል ናጽነት 2012 ንኣብነት፣ ኣብዘን ዝሓለፈ 21 ዓመታት ሓርነትና ዳርጋ ሰለስተ ርብዐን ኣብ ልዕሊ ናጽነትናን ልኡላውነትናን ቁሉዕ ኩናት ተኣዊጁ ብዘይ ዕረፍቲ ኣብ ዝቕጽለሉ ዘሎ ዘይእውጅ ህጹጽ እዋን እናሕሊፍና እየን። ብታሪኽን ኣህጉራዊ ውዕላትን ብመስዋእትናን ዝተረጋገጸ ልኡላዊ መሬትና ድሕሪ ዝተመሓላለኸ ውዲታት ብዘየወላውል ሕጋዊ መስርሕ ዳግም ተበይኑ ክነሱ ብስርዓት ዋሽንግተንን ላቐይብኡ ወያነን ተወሪሩ ተታሒዙ ኣሎ። እቲ ኣብ ነፍሲ ወከፍ ዓመተ ናጽነት ዝገብሮ መደረ ብቕደም ተኸተሉ ኮነ ትሕዝትኡ ፈጺሙ ፍልል የብሉን። መደረታቱ ንኣመጻጽኣን ኣመዓባብላን ሃገር ኤርትራ ጠቒሱ ልዕሊ ሓያል ኣሜሪካ ንናጽነት ኤርትራ ነፊጋ ንዓለማዊ ርብሓኣ ቀዳምነት ብምሃብ ምስ መጉዚታ ኢትዮጵያ ብፌደሬሽን ከም ዝቖረነትና ይኹን እምበር ህዝቢ ኤርትራ ን30 ዓመታት ኣብ ዘካየዶ ሓርነታዊ ቃልሲ ብመንግስቲ ኣሜሪካን ሕብረት ሶቪየትን ብተባረን ዝረን ዝድገፍ ንዝነበረ መግዛእታዊ ስርዓት ስዒሩ ናጽነቱ እኳ እንተረጋገጸ ኣሜሪካ ናጽነትና ስለ ዘይተዋሕጠላ ክሳብ ሕጂ ትጻብኣና ምህላዋ ይስብከና ኣሎ። ኣብ ጽምብል ናጽነት ዓመተ 2013 ንኣብነት፣ ልኡላዊት ኤርትራን ህዝባን ምስ ስትራቴጂያዊ ኣገዳስነታ ነቲ ናይ ሽዑ ዝዓብለለ ዓለማዊ ስርዓትን ረብሓታቱን ኣይተገልግልን እያ ስለ ዝተባህለ ካብ መጉዚትነት ን10 ዓመታት ናብ መግዛእቲ ብውክልና ተሰጋጊራ። ብልምዲ መግዛእቲ ኢትዮጵያ ንብል እኳ እንተኾና እቲ ሓቂ መግዛእቲ ውክልና ዓለማዊ ስርዓት እዩ ነይሩ። እንደገና ኣብ ጽምብል ዓመተ 2013 እውን መራሕ ምልኪ ኢሳያስ ናብ ፍጥረተ ሃገረ ኤርትራ ተመሊሱ ገዛእትና ዓለማዊ ሓይሊ ኣሜሪካ እምበር ገዛእቲ ኢትዮጵያ ኣይነበሩን፣ ሕጂ እውን ቀንዲ ተጻባኢና ስርዓት ኣሜሪካ እዩ ኢሉና። እንኮ ሓያል ኣሜሪካ ንናጻን ልኡላዊትን ኤርትራ ናይ ሩፍታ ዕድል ክገድፍ ኣይደለየን። ቅድሚ ልኡላውነት ኤርትራ ተላዒሎም ዘይፈልጡ ዝተፈብረኩ ግጭታት ዶባት ከም ምስምሳት ምፍትታን ንልኡላዊት ሃገር ኤርትራ ዝተዓዘብናዮም ተርእዮታት ሃንደበታት ኣይነበሩ። ካብኡ ቀጺሉ መርሓ ምልኪ ኢሳያስ ድሕሪ ናጽነት እውን እንተኾነ ስርዓት ኣሜሪካ ንነጻ ኤርትራ ሩፍታ ክህብ ኣይደለየን ብምባል ናይ ኩሉ ዝተኸስተ ግጭታት ቀንዲ ሃንዳስን ኣሳዋርን መንግስቲ ኣሜሪካ እዩ ኢሉና። ድሕርያ ናጽነት ህዝቢ ኤርትራ ብዕንወትን ሓይልን ንምቑጻይ ኣሜሪካን ዞባውያን መልሕቓታን ዓለማውን ዞባውን ዓብልል ገብት ንምርግጋጽ ከይጸዋዕካዮም ውሆይ ከይለኣኽካዮም ናበይ ብዝብሉ ኣሳሰይታ ንኤርትራን ህዝባን ናብ መግዛእቲ ብውክልና ኣልሒቓ። ኣብዚ ጉዳይ እዚ ስለምንታይ እዩ ምምሕዳር ኣሜሪካ ንህዝቢ ኤርትራ ዝጻብኦ? እንታይ ዘይንፈልጦ ነገር ስለ ዘሎ እዩ ክሳብ ክንድዚ ተጻይን ተጻባእን ህዝቢ ኤርትራ ዝኸውን ዝብል ሕቶ ከነልዕል ባህርያዊ እዩ። ዋላ እኳ ዓለማዊ ፖለቲካ ብዙሕ ምስጢሩን ቁልዑን ንጥፈታት እንተለዎ፣ መንግስቲ ኣሜሪካ ናይ ብሓቂ ድዩ ዝጻብኣና ዘሎ ወይስ ከምኡ እዩ ዝንገረና ዘሎ ዝብል ሕቶ እውን ክምርመር ዝግብኦ እዩ። ሰውራ ኤርትራ ንሓይሊ መግዛእቲ ኣብ ዝተናውሐ ኲናት ኣዳኺሙ ምስ ሰዓሮ፣ ልዕሊ ሓያል መንግስቲ ኣሜሪካ ኣብ ዞባ ቀርኒ ኣፍሪቃ ሰላምን ርግኣትን ንኽህሉ ምእንቲ፣ ካብተን ንናጽነት ኤርትራ ብወግዒ ዝፈለጣ ቀዳሞት ሃገራት ምዃና፣ እዚ ሕጂ ኣሜሪካ እያ ቀንዲ ጸላኢትናን ተጻባኢትናን ዝብለና ዘሎ መራሒ ምልኪ ኢሳያስ፣ ምስ መንግስቲ ኣሜሪካ ጥቡቕን ምዉቕን ርክብ ከም ዘለናን ኣሜሪካ ብኹለንትናኣ ከም እትድግፈናን ብኹርዓት ይሕብረና ነይሩ። ይኹን እምበር ኢሳያስ ሕጂ ንመርግጽ መንግስቲ ኣሜሪካ ኣብ ኣርባዓታት ከም ብዕሪር እናሓየኸ ኣሜሪካ ታሪኻዊት ጸላኢትና ምዃና ከእምነና ዝዋሳእ ዘሎ መራሒና ናይ ልቡ ዘይምዃኑ ባህርያቱ ንዝፈልጡ ቅሉዕ እዩ። ኣብ ዓመተ ጽምብል 2014 እውን እንተኾነ መደረ ኢሳያስ ኣይተቐየረን። ከም ቀደሙ ናብ ታሪኽ ኣመዓባብላ ምስረታ ሃገራት ኣፍሪቃ ተመሊሱ፣ ንተራ መንግስቲ ኣሜሪካ ኣብ ልሕቀተ ኤርትራ ተንቲኑ፣ ስርዓት ኣሜሪካ ክሳብ ሕጂ ብኹሉ ዓቕሙ ይጻብኣና ምህላዉ ነጊሩና። ተኸታታሊ ዓመታዊ መደረታቱ ናይ ቃላት ለውጢ እውን የብሉን። ኣሜሪካ ንልዕሊ 60 ዓመታት ተጻቢኣትና። ኣብ ዝሓለፈ 15 ዓመታት ዓቕምታትና ሓይልና ልኡላዊት ሃገርና ከይንሃንጽ መሓውርና ቀይዳ ኣልሚሳትና፣ ብመልሓቓታ ተጻቢኣትና፣ ብተለኣኣኽታ ዓንቂፋትና ብዝብል ጥርዓን ዓለማዊት ልዕሊ ሓያል በርቲዓትኒ እምበር ኣነስ ዓቕመይ ይገብር ኣለኹ ንምባል ያኢ መጋጥምትን መወዳደርትን ኣሜሪካ ንምምሳል ኣእምሮኣዊ ጭንቀቱ ኣካፊሉና። ኣብ ዓመተ ጽምብል 2015 እውን ኣሜሪካ ደባዊ ግጭት እናሳወረት ሰላም ከም ዝኸልአትናን ብእዉጅ ውዲት ንመንእሰያትና ካብ ሃገር ብምንፋጽ ቁጠባ ሃገር ንምርማስና ተዓጢቓ ትሰርሕ ከም ዘላ፣ ንግጭታት ዶባት የመንን ጅቡትን ኢትዮጵያን ኣሜሪካ ከም ዝሳወረቶ ከምዚ ክብል ሓቢሩና። ኣብ ዝሓለፈ 23 ዓመታት እውን እንተኾነ ዝበለየ ሕልሚ ዓብልል ገብት እንኮ ሓያል የባሃሊት ኣሜሪካ ኣይተቐየረን። ህዝቢ ኤርትራ ናይ ናጽነት ሩፍታ ረኺቡ ንህንጸት ሃገር ኣብ ዝተበገሰሉ ውሑዳት ዓመታት ከይሰጎመ ህውከትን ቅልውላዋትን ኣሳዊርካ ቅሳነትን ዕብየትን ኮሊፍካ ይሆ ንምሓዙ ግጭት ባሕራዊ ዶብ ምስ የመን ስዒቡ ግጭት ዶብ ኣብ ባድመ ክልቲኡ እዚ ፍርዳዊ መዕለቢ ምስ ተገብረሉ ኸዓ ምህዞ ምስሕሓብ ዶብ ምስ ጅቡቲ ተኸታቲሉ። ብምባል ኩሉ እቲ ምስ ጎረባብትን ሃገራት ዝተኸስተ ጎንፂ ኣሜሪካ ከም ዝሳወረቶን ከም ዝወለዐቶን ነጊሩና። ይኹን እምበር ንሱን መሻርክቱን ኢትዮጵያን ዩጋንዳን ምስ መንግስቲ ኣሜሪካ ብምትሕብባር ኣንጻር መንግስቲ ሱዳን ብስሉሳዊ ኪዳን ኲናት ከፊቱ ኣሽሓት መንእሰያት ዘህለቐ ግን ኢሳያስ እዩ። ነዚ ሓቂ እዚ ክገልጽ ግን ትብዓት ኣይረኸበን። ኣሜሪካ ምስ ኩለን ጎረባብትና ከም ዘናቆተትና እናወቐሰ ምስ ሱዳን ከም ዘባእሰትና ግን ቃል ኣይሓበረን። እቲ ሓቂ እዚ እናኾነ ኸዓ ኢሳያስ ኣብ ኩሉ መደረታቱ ንህዝቢ ምስ ኣሜሪካ ከባእሶን ናይ ጽልኢ መንፈስ ክፈጥረሉን ክጽዕር ህርድግ ክብል ንሪኦ ዘለና። መራሒ ምልኪ ኢሳያስ ዝተፈላለየ ምኽንያት ክድርድር እኳ እንተፈተነ፣ ህዝቢ ኤርትራ ሎምስ ቀንዲ ጸላኢኡ መን ምዃኑ ኣዐርዩ ፈሊጡን ኣለልዩን ኣሎ። ስለ ዝኾነ ኸዓ ጸላኢኡ ንምግጣም እጅግኡ ይስብስብ ኣሎ። ንህዝቢ ኤርትራ ኣሜሪካ ዘይኮነ ቀንዲ ጸላኢኡ እቲ ብምልኪ ዝርምሶን ዝደቕሶን ዘሎ መላኺ ኢሳያስ እዩ። ኩሉ ሓላፋይ ኢለ ጠሚተ፣ ዝድርጋሻ ውሕጅ ጠሚተ፣ እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፍ። እጽዕር ኣለኹ ብዓቕመይ፣ ቃልሲ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ፣ ስዕሮ እምበር ኣይስዕረን ጸገመይ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ዝብል ክሳብ ዝሰምረለይ፣ ይጥዓም ሰብ ፍሽኽታ ኣመለ፣ ፍሽኽታ ኣመለ። ኩሉ ጤረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ሕሰብ ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ዝዕሮ እምበር ኣይዝዕረኒ ጸገመይ። ናብራ ከቢዱኒ እናማረርኩ፣ ጥዕና ዘይብሉ ምስ ረኣኹ፣ ኣጸናኒዐያ ንነፍሰይ፣ ኣረጋጊዐዮ መንፈሰይ። ለካ ወሃቢ እምበር ኣይኮንኩን ሓታቲ፣ ተጸባይ ኮንኩን ተመጽዋቲ፣ ጥዕና ይኽላን ምስ ተስፋ፣ እምበር እምበር ህይወት ከሰንፋ፣ ምዃነይ እንኹ ኣሚነ፣ ዝሓዝኩ ሒዘ ሰበስኪነ። ፍሽኽታ ኣመለይ፣ ኩሉ ጤረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰብ ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ዝዕሩ እምበር ኣይስዕረኒ ጸገመይ። ሰለስቲኡ ዝዕገስ እዩ ሓያል፣ ዘዋህልል እዩ ለባም፣ ይኣኽለኒ ምባል ዝፈልጥ እዩ ሃብታም ክበሃል ሰሚዐ። እንተስ ኣሚነሉ፣ እንተስ ክጸናናዕ፣ ግን ተሰማሚዐ። ደሓን ክሓልፍ እዩ እናበሉኒ፣ እኳ ብዓይነይ ርእየ። ኣቤት ውበት ክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ክብል ክሳብ ዝሰምረለይ፣ ይጥዓም ሕሰብ ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጤረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰብ ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ፣ ፍሽኽታ ኣመለይ፣ ዝዕሩ እምበር ኣይስዕርን ጸገመይ። ኩሉ ሓላፋይ ኢለ ገሚተ፣ ኪኖ ጋሻ ውሕድ ጠሚተ። ጽዕር ኣለኹ ብተስፋ፣ ነዛ ሕማም እዋን ክሓልፋ። እጽዕር ኣለኹ ብዓቕመይ፣ ካልስስ መናብርተይ ናይ ቀደመይ። ግዜኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። እወ፣ ምዃን ሕስብ ተበልክዎ፣ ስብሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ፣ ከለልዮ ዋላ እንተፈቲነ። ኣበይ ከይክእሎ ኣነ ሰብ ዝኣነ፣ ፍሽኽታ ኣመለይ፣ ኩሉ ጤረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝምሰለለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረኒ ጸገመይ። ዓለም ከም ባሕሪ እያ ከም ዝበሃል፣ ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል፣ ክንባልሓ ዝያዳ ክንጋደል፣ ስለቲ ሽግር ትወልዳ ንጥበብ፣ ብኣካል ብመንፈስ ንራኸብ፣ ህይወት ከነመሓሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰብ ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጤረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰብ ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ህዝቡ እዩ ጠመተይ፣ ኣይዕገትን ሰማይ እዩ መሬተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ህዝቡ እዩ ጠመተይ፣ ኣይሕለልን ሰማይ እዩ መሬተይ። ሰማይ፣ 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 ሰማይ እዩ መሬተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ህዝቡ እዩ ጠመተይ፣ ኣይዕገትን ሰማይ እዩ መሬተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉው እዩ ጠመተይ፣ ኣይሕለልን ሰማይ ደረተይ። ሰማይ፣ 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 ሰማይ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይሕለልን ሰማይ ደረተይ። ሰማይ፣ ሰማይ፣ ሰማይ። ዝኸበርኩም ሰማዕትና፣ ካብዚ ቀጺልና ምስ ኤርትራዊ ምሁር ኣቶ ኤልያስ ሃብተስላሴ ዝገበርናዮ ቃለ መሕትት ቀዳማይ ክፋሉ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ኦኬ፣ ሕራይ እምበኣር፣ ዝኸበርካ ሓው ብጻይ ኣቶ ኤልያስ ሃብተስላሴ፣ ነዚ ሕጂ ብኩነታት ሃገርና እንገብሮ ዘለና ዝርርብ ፈቓደኛ ምዃንካ ብስም ሰማዕቲ ኣመስግነካ። ብመጀመርያ ግን ኤልያስ ሃብተስላሴ መን እዩ? ሕማቕ ድሕረ ባይታኻ፣ ትምህርትኻን ናይ ስራሕ ተመኩሮኻን መን? ኤልያስ ሃብተስላሴ ኣብ ኣስመራ ተወሊደ፣ ኣብ 14 ዓመተይ ንኢትዮጵያ ተሰዲደ፣ ኣብኡ ተማሂረ፣ ክሳብ ዩኒቨርሲቲ ወዲኤ፣ ኣብ ስራሕ ተዋፊረ፣ ክሳብ 1975 ሰሪሐ። ድሕሪኡ ግን እዚ ናይ ደርግ ወተሃደራዊ መንግስቲ ምምጻእ ነቲ ዝነበረ ኩነታት ናይ ሃገር እውን ብዙሕ ስለ ደሃሰየ፣ እቶም ኣብ ውሽጢ ኢትዮጵያ ኮይና ብዋህዮ ንሰርሕ ዝነበርና ኣብ ብዙሕ ጸገማት ስለ ዝኣተና ተገዲደ ብሞያለ ገይረ ንኬንያ ወፅየ፣ ድሕሪኡ ኣብ ስደት ይርከብ። ዝተምሃርከዮ ዓውድን ስራሕ ዝጀመርካሉን? መጀመርያ ኣብ ሰከንደሪ ስኩል ኣብ ጀነራል ዊንጌት ዝበሃል ኣብ ኣዲስ ኣበባ ድሕሪ ምውዳአይ ናይ ዩኒቨርሲቲ መእተዊ ፈተና ወሲደ። መጀመርያ ኣብ ኣለማያ ኮሌጅ ዝበሃል ናይ ኮሌጅ ኦፍ ኣግሪካልቸር ኣብኡ ባችለር ኦፍ ሳይንስ ኢን ኣግሪካልቸር ኢንጂነሪንግ ወዲኤ። ድሕሪኡ 3 ወርሒ ድሕሪ ምስራሕ እቲ ስራሕ ብዙሕ ስለ ዘየሐጎሰኒ ተመሊሰ ናብ ዩኒቨርሲቲ ኦፍ ኣዲስ ኣበባ ኣትየ ናይ ሕጊ ትምህርቲ ሎ ፋካልቲ ኣትየ LLB ወሲደ፣ ተመሪቐ። ድሕሪኡ ኣብ ስደት ድሕሪ ምእታወይ ድማ ኣብ ሆላንድ ኣብ 1980 ዓመተ ምህረት ብዲቨሎፕመንት ስታዲስ ኤንድ ሪጂናል ፕላኒንግ ማስተር ኦፍ ፊሎሶፊ ገይረ። እዚ እቲ ትምህርተይ። ብስራሕ ወገን ግን ኣብ ብዙሕ ቦታታት ተሳቲፈ። ኣብ ኢትዮጵያ ከለኹ ኣብ መንግስቲ ኣዋሽ ሸለቆ በዓለ ስልጣን ዝበሃል ናይ ሪቨር ዲቨሎፕመንት ናይ ሕጊ ኣማኻሪ ኮይነ ሰሪሐ። ኣብ ልማት ባንክ እውን ሲኒየር ሎን ኦፊሰር ኮይነ ሰሪሐ። ድሕሪኡ ስደት ካብ ዝኣቱ እውን ኣብ ብዙሕ ዓይነት ሰሪሐ። ምስ ዩኒቨርሲቲ ሪሰርቸር ኮይነ ኣብ ሆላንድ፣ ድሕሪኡ እውን ኣብ ኦክስፎርድ ኣብ ሓደ ናይ ኩን ኤሊዛቤት ዝበሃል ኣብ ኦክስፎርድ ሓደ ናይ ሬፊጂ ስታዲስ ፕሮግራም ከም ሪሰርች ኣሶሲየት ኮይነ ሰሪሐ። ድሕሪኡ 2 ዓመት ኣብ በርክሊ ከም መምህር ኮይነ፣ ብዛዕባ ዲቨሎፕመንት ቲዮሪስ ምሂረ። ካብኡ ንንየው፣ ኣብ ዝሓለፈ 20 ዓመት ኣብ ኬንያ መፅየ። መጀመርያ ኣብ ሶማልያ ናይ UN ዩኒሶም ዝበሃል UN ኦፐሬሽን ሶማልያ ከም ሁማኒታሪያን ኦፊሰር ኮይነ ናይ ዳች ጋቨርንመንት ሰከንድመንት ኣብኡ ሰሪሐ። ድሕሪኡ UNDP ሰሪሐ። ካብኡ ከዓ ንሓደ 6 ዓመት ምስ ሓደ ስካንዲናቪያን ፒስ ሪሰርች ኤንድ ፒስ ትሬኒንግ ኢንስቲትዩት ኣብዚ ዞባ ናይ ቀርኒ ኣፍሪቃ ከም ኮኦርዲኔተር ናይቲ ፒስ ወርክ ኮይነ ሰሪሐ። ሕጂ ግን ኣዝ ኢንዲፐንደንት ኮንሳልታንት ኮይነ ኦኬዥናል ይሰርሕ ኣለኹ። ግን ኣብ ዓዲ ክምለስ ዘይከኣለ ኣብ ኬንያ ምቕማጥ መሪፀ ኣብዚ ኣለኹ። ሕራይ እምበኣር ዝኸበርካ ኣቶ ኤልያስ፣ ከምዚ ክትገልጾ ዝጸናሕካ ምስ ትምህርትኻን ድሕረ ባይታኻን ተመኩሮኻን ኣላሊኻና ኣለኻ። ኣብ ተመኩሮኻ ኣዝዩ ሃብታም ዝኾነ ተመኩሮ ከም ዘለካ እዕዘብ ኣለኹ። ምኽንያቱ ኣብ ዝተፈላለየ ትካላትን መንግስታትን ሰሪሕካ ኣለኻ። ስለዚ ተመኩሮኻን ትምህርትኻን ኣብ ግምት ብምእታው ሃገርናን ህዝብናን ኣብ ዝሓለፈ 24 ዓመታት ዝሓለፍዎ ጉዕዞ ከመይ ኮይኑ ይስምዓካ? ከመይ ትግምግሞ? ብሓፂሩ ክግምግሞ ከለኹ ናይ ሃገርና ዲቨሎፕመንት ኦር ኢኮኖሚክ ፖሊሲ ኣዝዩ ግጉይ እዩ ነይሩ። ሓደ ሃገር ንኹሉ ክኢላን ንኹሉ በዓል ሃብትን ኣባሪርካ ሃገር ክትሃንፅ ኣይከኣልን እዩ። ፖሊሲ ናይ መንግስቲ ኤርትራ መንግስቲ ንዛእ ክበሃል ኮይኑ ምሁር ኣብ ዘይሳተፈሉ ወናኒ ሃብቲ ነፃ ኮይኑ ኣብ ዘይሰርሓሉ ኩነታት ብዙሕ ሽግራት ተረኺቡ እዩ። እዚ ከዓ ነቲ ሃገር ኣብ ቁጠባዊ ቅልውላው ኣእትይዋ እዩ ዘሎ። እዚ እቲ ናተይ ርእይቶ። ኣብዚ ዞባ ክሪኦ ከለኹ ግን ቀዳማይ ነገር ሲቪል ሶሳይቲ ዝበሃል ኦርጋናይዜሽንስ ኣዝዩ ማዕቢሉ ተርኡ ይፃወት። እቲ ፕራይቬት ሴክተር ዝበሃል እውን መሰሉ ተሓሊሉ ተርኡ ይፃወት፣ እቲ መንግስቲ ከዓ። ስለዚ ብሰለስተ ወገናት ክትሪኦ ከለኻ፣ እቲ ፖለቲካል ኣካል ብፖለቲካል ፓርቲ ዝተፈላለየ ኣምራሕ፣ እቲ ፓርላማ እውን ብከምኡ ኣብ ኬንያ ንኣብነት ተሪእና፣ እቲ ሲቪል ሶሳይቲ ወይ ከዓ ሲቪካዊ ማሕበራት ነፃነተን ተሓሊለን ተረን ይፃወታ። ኣብ ሎቢ ምግባር፣ ኣብ ኣድቮኮሲ፣ ነቲ መንግስቲ እውን ጌጋታት ኣብ ዝገበረሉ እዋን ጠሚተን ንዕኡ ንምእራም ተረን ይፃወታ። እቲ ፕራይቬት ሴክተር ከዓ ምዕባል ሃገር ኣብቲ ቁጠባ ይፃወት። እዚ ዘይምህላው ኤርትራ ኣዝዩ ጎዳኢ ኮይኑ እዩ ዝረኣየና። ኦኬ፣ ማለት ርዱእ ሕቶ እየ ሓቲተካ። ብዙሕ ሰብ ህልው ኩነታት ኤርትራ ከመይ ይመስል ኣለዎ እንተኢልካስ፣ በዚ ክትገልፆ ዝፀናሕካ ጥራሕ ዘይኮነ፣ በታ ዝነኣሰት ኣነባብራ ናይቲ ህዝቢ እውን ኣብ ሕማቕ ኩነታት ከም ዘሎ ፍሉጥ እዩ። ስለምንታይ ናብ ከምዚ ዝኣምሰለ ሕማቕ ኩነታት ወዲቕና? እዚ ህዝቢ እዚ ን30 ዓመት ተቓሊሱ ናጽነቱ ዘረጋገጸ ህዝቢ ክንሱ፣ እዚ ሕጂ ወሪድዎ ዘሎ ሽግር ካበይ ዝመጸ እዩ? እንታይ መንቀሊ እዩ ትብል? ምናልባት ውዱእ መልሲ ዘይክህልወካ ክእል እዩ፣ ግን ነቲ ካልእ መልስታት መመላእታ ዝኸውን ገምጋም እንተለካ ክትከፍለና። መቸም ኣዝዩ ከቢድ ሕቶ እዩ። እዛ ሕቶ እዚኣ ንምንታይ ናብዚ ኩነታት እዚ ወዲቕና ዝብል ንኩሉ ሰብ ከም ሓደ ፓዝል ሕንቅል ሕንቅሊታይ ኮይንዎ ዘሎ። ዝኾነ ኮይኑ ኣመት ንምሃብ እንተ ደኣ ኮይኑ፣ ኣነ ካብ መበገሲኡ እቲ ሰውራ ክብገስ ከሎ ተመክሮታት ናይ ሰውራ ዓለም ገምጊሙ እዚ ዝሓሸ መገዲ ኢሉ ኣይተበገሰን። እቲ ናይ ፌደሬሽን ጉዕዞ ምስ ተቖጽየ፣ መንግስቲ ሃይለ ስላሴ ነቲ መሰል ናይ ተዋህበና በቲ ናይ ፌደራል ኣክት ንዑ ምስ ገሃሶ፣ እቶም ኣብቲ ፖለቲካዊ ዓውዲ ዝፃወቱ ዝነበሩ በቲ እዋንቲ በቲ ዓቕሞም፣ ዋ፣ እዚ ካብ ኮነ እምበኣር ሓደ ምንቅስቃስ ነካይድ ኢሎም ተበጊሶም። ግን ብጽኑዕን ብንጡፍን ብኣዝዩ ጥንቁቕን መገዲ ስለ ዘይተኸደ፣ ኣብ መገዲ ብዙሕ ዕንቅፋታት ፈጢሩ እዩ ንሱ። እዚ ሓደ ክኸውን ከሎ፣ ኣብዚ ዘለናዮ እዋን፣ ንሕና ነፃነት ኣብ ዝወፃእሉ እዋን፣ በቲ 1991፣ ሓደ ክልተ ዓመት ኣቐዲሙ፣ እቲ በርሊን ዎል፣ ናይ በርሊን መንደቕ ምፍራሱ፣ እቲ ናይ ሶሻሊስት ሓይሊ ብምግምምዑ ዘምፅኦ ሳዕቤናት ኣብ ዓለም ንዓና እውን ጸልዩና እዩ። ምኽንያቱ እቲ ዝነበረ ባላንስ ኦፍ ፓወር እውን ወይ ሚዛን ሓይሊ ተቐይሩ። እዚ እውን ንዓና ብዙሕ ጉድኣት ኣምፂኡልና እዩ። ኣብ ርእሲኡ ግን እቲ ዝዓበየ ኣነ ዝብሎ፣ እቲ ርእሰ መላኽነት ወይ ከዓ ጠባይ ናይቲ መራሒ ኢሳያስ ዘይዕፀፍ፣ ምኽሪ ዘይሰምዕ፣ ኣነ ዝበልክዎ ጥራሕ ግበሩ ዝብል፣ ማለት ብእንግሊዝ ኣገላልፃ ክንከሎ ስታቦርን፣ ኢንፍሌክሲብል፣ ኣንኮምፕሮማይዚንግ ጠባይ ስለ ዘለዎ፣ ዝኾነ ይኹን ናይቶም ብፆት ኳ ምስኡ ነዊሕ ዓመት ተቓሊሶም ዝመፁ፣ እዚ ይሓይሽ ዝበልዎ ብዘይምስምዑ ኣብዚ ኩነታት እዚ ወዲቕና እብል ኣነ። ካልእ ምናልባት እቲ ሰውራ ከም ተመክሮ ሰውራታት ዓለም ዝሓለፍኦ መንገዲ ንተጋደልቱ ነናእሽቱ መነቓቕሒ ነገራት ዝህብ ነይሩ። እቲ ዝቐድሖ ሞዴል ከ እንታይ ሳዕቤን ነይርዎ ክኸውን ይኽእል? መቸም ኢሳያስኒ እቶም በዓል ረመዳን ከምኡ ዝኣመሰሉ ክንደይ ከም ዝኾኑ ቁፅሮም ኣይዝክርን፣ ግን ተወሰኑ ኣብ 1967 ንቻይና ከይዶም ክሳብ ፅርሒ 9 10 ወርሒ ኣብ ዝነበሩሉ እዋን፣ ኣብቲ እዋን እቲ ካልቸራል ሪቮሉሽን ናይ ማኦ ዝካየደሉ ዝነበረ፣ ወይ ከዓ ባህላዊ ለውጢ ኢሎም ዘካይድዎ ዝነበሩ፣ ኣብኡ እዋንቲ ዝቐድሕዎ ናይ ማኦ ሞዴል ኣባና እውን ኣተኣታትዮም ዓቢ ማህሰይቲ ገይሩ ኢለ እየ ዝኣምን ኣነ። ምኽንያቱ ናይ ማኦ ዘምፅኦ ለውጥታት ሕራይ ቻይና ዓባይ ሃገር ብምዃና ንዑ ተፃዊራ እቲ ኢንተርናል ኢኮኖሚ ወይ ከዓ ውሽጣዊ ኢኮኖሚ እውን ክፃወር ብምኽኣሉ ምናልባት ተፃዊሮሞ ኣብዚ ደረጃ እዚ በፂሖም ክበሃል ይከኣል እዩ። ናይ ኤርትራ ግን ሓደ ንኡስ ኢኮኖሚ ውሑድ ህዝቢ ዘለዎ ኣብቲ ዞብኡ ስትራቴጂክ ቦታ ሒዙ እንከሎ ኣብ ዘየድሊ ግርጭታት ኣብ ውሽጣውን ኣብ ደጋውን እንዳኣተወ ነዚ ነገር እዚ ኣብ ሕማቕ ኩነታት ከውድቐና ክኢሉ እየ ዝብል ኣነ። ሕራይ፣ ካብቲ ተመክሮ ንኣብነት ባህላዊ ሰውራ ናይ ራሻ እባ ናይ ቻይና ንብል እንዲና፣ ቻይናውያን በዚ ባህላዊ ሰውራ እዚ ንባዕሎም ዝኸድዎ ጉዕዞ እንታይ ይመስል? እወ፣ ካብ ተመክሮ ናይ ቻይና እቲ ባህላዊ ሰውራ ኢሎም ዝፅውዕዎ ካብ 66 ኣትሒዙ ክሳብ 69 ዝኸደ ብዙሕ ማህሰይቲ ገይሩ እዩ። ኣብቲ እዋን እቲ ንሓደ ዶክተር ወሲድካ ልክዕ ከም ሓረስታይ ስራሕ፣ ሓደ ኢንጂነር ኣምፂኻ ኮስታር ይኹን፣ ምኽንያቱ ናይቲ ሓፋሽ ናብራ ክትፈልጥ ኣለካ እንዳተባሃለ ኣብ ዘይ ፕሮፌሽኑ እንዳእተው ንብዙሕ ሰብ ጎዲኦም እዮም። እዚ ጥራሕ ከይኣክል ብዙሓት ሰባት ነቲ ዝነበረ ፖሊሲ ረዚስት ብምግባሮም ብዙሓት ተቐቲሎም እዮም። ስለዚ ናይ ቻይና ኣብቲ እዋን ዝተገብረ ወፅዓ ዓቢ ሃገር ብዙሕ ህዝቢ ብምዃኑ ሰጊርዎ ኣብዚ ዝብፃሕ በፂሑ ኣሎ። ግን ብዙሕ ብዙሕ ማህሰይቲ ገይሩ እዩ። ኣባና እውን እቲ ዝረአ ዘሎ ምሁር ተበላፂ፣ ምሁር ኣየድልን እዩ፣ ንኡስ ቡርዝዋ ገለ እንዳልካ ዝኸይድ፣ ኣነ ካብኡ ዝተቐድሐ ኮይኑ ይስምዓኒ። ወይ ኣብቲ እዋን እቲ በዓል ኢሳያስ ኣብ ቻይና ስለ ዝነበሩ ኣሚኖምሉ ድዮም ኣሚኖምሉ እሱ ካልእ ሕቶ እዩ። ግን ንዕኡ ከም ሞዴል ወሲዶም ኣብ ምትእትታው፣ ዳሕራይ ግን እቲ ክወዳደረካ ዝኽእል ሓይሊ ብከምዚ ዓይነት ሜላታት እናኣለኻ ኣብ ስልጣን ኮፍ ምባል ኮይና ኣይትረኣየኒ። ምክንያቱ ክወዳደርዎም ዝኽእል እቲ ናቶም ደረጃ ተምሃረ እምበር እቲ ሓረስታይን ሸቃላይን ነዚ ክበፅሖ ኣይክእልን እዩ። እቲ ኩሉ ማኒፑሌሽን ዝገብርዎስ ክርድኦ ኣይክእልን እዩ። ግን ነቲ ክርዳእካ ዝኽእል እንዳጥፋእካ እንድያ እታ ናይ ቻይና ሞዴል ዝብላ በዓል ማኦን እኮ ክንደይ ምሁራት ኣጥፊኦም እዮም። ክንደይ ምሁራት ኣጥፊኦም እዮም። እቶም ምሁራት ከዓ ክወዳደሩና ክእሉ እዮም። እዚኣቶም ጥራሕ ክንኣለ ኣለና እንተ ደኣ ክንፀንሕ ኮይና ኣብ ስልጣን እያ እሞ ንሕና እውን ሞዴል ኣነ ብመጠኑ ከምቲ ዝመሳሰል እየ ዝብሎ። ንእሽ ሃገር ይኹን እምበር ከምኡታት እዮም ዝውን ሓደ ኣብቲ በፂሕና ዘለና ታሪኻዊ ጉዕዞ ተራ ተፃዊቱ ኢለ እየ ዝኣምን። ሕጂ ንኣብነት ኢሳያስ ኣብ ቃልሲ ሰውራ መሳርሕቱን መዋዕስቱን መቃልስቱን ንዝነበሩ ሰባት ሕቶታት ስለ ዝለዓሉ ኣብ ቤት ማእሰርቲ እናኣሰረ፣ እናደስከለ፣ እናገለፈ ወይ ከዓ እናጥፍአ፣ እናጨወየ፣ እናሓቀቀ ዝኸዶ ዘሎ ጉዕዞ ኣብ ካልእ ፓወር ዝሓዙ መንግስታት ተመሳሳሊ ተርእዮ ይረአ እዩ። እዚ ባህሪ ናይቲ ስልጣንን መንበርን ድዩ? ኣብ ተመክሮታት ናይ ዓለም ሲ እዚ ከምዚ ዝኣምሰለ ኣብ ከባቢኻ ንዘሎ ንዝወዳደረካ እናቐተልካ፣ እናሓቀቅካ፣ እናጥፋእካ ምኻድ ተሰጊሩ ድዩ ብዓለም? ብኸመይ ተሰጊሩ? ንሕና ከመኣስ ክንሰግሮ ንኽእል? እወ፣ መቸም ኣብ ገሊኡ ብዝነዊሕ ጉዕዞ ወሲድ እዩ። ሕጂ ንምሳሌ ንኣብነት ክጠቅስ፣ ክሩስቾቭ ብግዜ ስታሊን ከይተዛረበ ከይነቐፈ ስቕ ኢሉ መፂኡ። ስታሊን ምስ ሞተ ድሓር መፂኡ ግን እንታይ ኢሉ ይበሃል? ስታሊን ከምዚ ገይሩ፣ ስታሊን ከምዚ ገይሩ፣ ስታሊን ከምዚ ገይሩ ኢሉ ብዙሕ ምስ ተዛረበ ካብቶም ኦድየንስ ሓደ ብፅሑፍ ገይሩ፣ ዋ፣ ስታሊን ከምዚ ክገብር ከሎ ደኣ እንታይ ትገብር ነርካ እስኻ ኢሉ ፅሒፉ ሰዲዱሉ። ነታ ፅሕፍቲ ኣንቢቡ ዲስኩር ኣብ ዝገብረሉ እዋን መን እዩ እዛ ፅሕፍቲ እዚኣ ፀሓፈ ኢሉ። እቲ ኣብቲ ኦድየንስ ዝነበረ ስቕ ኢሉ ኩሉ ዝምልስ ኣይነበረን። ኣነ እውን ከምዛ ሕጂ ፈሪህካ ስቕ ኢልካ ዘለኻ ፈሪህ ስቕ ኢለ ነይረ ኢሉ እሞ ኩላ ፈሪሃ ስቕ ትብል እሞ ኣብ ርእሳ ምስ በፅሐ እያ ትዛረብ ዓይነት እዩ። ከምዚ ኢሉ በሃል ክሩስቾቭ እዩ። ናይ ክሩስቾቭ ሓሊፉ ድሕሪኡ ክንደይ ምስ ወሰደ ግላስኖስ ዝበሃል በዓል ኮርባቾቭ ምስ መፀ ኣብ ለውጢ መፅዩ። ስለዚ ኣብ ገሊኡ እዋን ነዊሕ ክወስድ ይኽእል እዩ፣ ኣብ ገሊኡ እውን ሓፂር ክወስድ ይኽእል እዩ። ግን እቲ ቀንዲ ለውጢ ንኸይመፅእ ዓንቃፂ ኮይኑ ዝነበረ ተወዳዳሪ ዝኾነ ውድብ ኣብቲ ባይታ ዘይምህላው እዩ። ተወዳዳሪ ውድብ ምስ ዝህሉ ዝኾነ ይኹን እቲ ኣብ ሓይሊ ዘሎ ኣብ ስልጣን ዘሎ ክርእዩን እዮም እቶም ከም መስትያት ኮይኖም ክጥምቱን እዮም ዝብሎም ሓይልታት ስለ ዝፈርህ ከም ድላይ ክዕንድር ኣይክእልን እዩ። ንሕና ናይ ኢሳያስ ጉዳይ ግን ቀዳይ ነገር ንተጋድሎ ሓርነት ኤርትራ ኣጥፊእዋ እዩ መፂኡ። እሳ ካብ ሜዳ ብምውፃእ ብዙሕ ተጎዲእና ኢና። ምክንያቱ እንተትህሉ ነይራ ኣትሊስት ኦልተርናቲቭ ምተረኽበ፣ ኣማራፂ ምተረኽበ። ነቲ ስርዓት ዘይድግፍ ዋላ ኣብቲ እቶም ኣባላት ናይቲ ስርዓት እንድሕር ተቐይሞም ኣትሊስት መሐከልን መህደምን ምረኸቡ። እዚ ዘይምህላው እቲ ባይታ ነፃ ኮይኑሉ ከም ድላይ ይዕንድር። ስለዚ ቀንዲ ለውጢ ንኸምፅእ ዝድግፍ ዝብሎ ኣነ ተወዳዳሪ ዝኾነ ሓደ ውድብ ምስ ዝህሉ እዩ። ንዓና ዝኣዝዩ ዝሃሰየና ውድብ ዘይምህላው እዩ። ኢሳያስ ከዓ ነዚኣ ፈልጣ እዩ። ዝኾነ ውድብ ምስ ዝፍጠር ነታ ናቱ ፈጢርዋ ዘሎ ውድብ ዝወዳደር እንተ ደኣ ኮይኑ ንስልጣኑ ከናውሕ ከም ዘይክእል ይፈልጣ እዩ። ንሱ ጥራሕ ዘይኮነ ኣሶሲዬሽን ኣይፈቅድ፣ ሲቪል ሶሳይቲ ይፈቅድ፣ ዝኾነ ይኹን ፖለቲካል ፓርቲ ግደፎ፣ ዋላ ማሕበራት ከማን ነፃ ማሕበራት ናይ ሕጊ ድየን ናይ ምሁራት ናይ ፕሮፌሽናልስ ኣይፈቅድን እዩ። ማሕበር ተምሃሮ ብመንግስቲ ዝቕየድ እዩ በታ ፓርቲ። ማሕበር ደቂ ኣንስትዮ ከምኡ ንሱ ድውንነን እንተዘይኮይነን ነፃ ማሕበር ስለ ዘይፈቅድ ከም ድላዩ ይዕንድር ኣሎ። ስለዚ ለውጢ ንክመፅእ ድሕሪ ሕጂ እውን ክትክእ ዝኽእል ሓይሊ ዋላ ብነዊሕ ጉዕዞ ነቲ ህዝብስ ዘተኣማምን ሓደ ኣማራፂ ዝኾነ ውድብ ክርከብ ኣለዎ እየ ዝብል። ሕራይ፣ እዛ ሕቶ እዚኣ ንዓይ ንዓኻ ንኻልኦት ኩላና ኣብዚ ግዳም ኮይና ነቲ ስርዓት እውን እንቃወሞ ዘለና ሓይልታት ትምልከት እያ። ክሳብ ሕጂ ብፍላይ ከዓኒ ካብ ዝሓለፈ 15 ዓመታት እቶም ጉጅለ 15 ንስርዓት ኢሳያስ ምስ ነቐፉ ዝመፀ ማእሰርትን ምስዋርን ንሪኦ ኣለና እሞ ካብ ሽዑ ክሳብ ሕጂ እውን ዝኾነ ይኹን ሓያል ውድብ ክምስረት ኣይተኻእለን። ዋላ ነቶም ቅድሚኡ ዝፀንሑ እቲ ናይ ተቃውሞ ደንበ ካብ ተጋድሎ ሓርነት ኤርትራ ዝኾኑ ምንጮም ውድባት ገዲፍካ እውን ሕጂ ብኸመይ መንገዲ ሓያል ውድብ ክፍጠር ዝኽእል? ብእምነትካን በረኣያኻን ካብ ተመክሮኻን ካብ ትምህርትኻን ክሳብ ሕጂ ኤርትራውያን ደንበ ተቃውሞ ክሳብ ኣስታት 30 ቁፅሪ በፂሖም ይበሃል ማለት እዩ። ብምብዝሖም ኣሽማቶም እውን ኣይንፈልጦምን ገሊኦም። ስለዚ ኣበይ እቲ ድኽመት፣ ኣበይ እቲ ጌጋ፣ ስለምንታይ ክሳዕ ክንድዚ ምብትታን? ባህርያዊ ድዩ ከምኡ ክንቅፅል? ብኸመይ መንገዲ ከነሕውዮ ንኽእል ነዚ? ከመይ ጌርካ ሓያል ውድብ ክምስረት ትኽእል? ይከኣል ድዩ ካብ ስደት? እንታይ ርእይቶ? ሓደ ምናልባት ኣብቲ ሕብረተሰብና ናይ ባህላዊ ሕፅረታት ክህሉ ይኽእል እዩ። ውድባት ናይ ምፍጣር፣ ውድባት ናይ ምዕንጋል ዘይምህላው፣ ካልኣይ ተመክሮታት ሕፅረታት ክህሉ ይኽእል እዩ። ብሓፈሽኡ ግን ገሊኡ ኮንስፒረሲ ቲዮሪ ኣለዎ። ህግደፍ እያ እንዳኣተወት ትበታትነላ ትብል። እዚ ግን ንሓደ ክልተ ክትገብሮ ትኽእል ትኸውን፣ ን30 ግን ኣይትገብሮን እያ። እቲ ድኽመት ንዓይ ዝረኣየኒ ካብቲ ኣባጋግሳ ናይቲ ውድባት ዝነቐለ እዩ። እዞም ኩሎም ነዘን ሕጂ ተቃውሞ ደንበይና ድብላ ዘለዋ ውድባት ዝመርሑ ካብቲ ሓደ ጋብላ ዝወፁ እዮም። ካብቲ ሓደ ፈለግ ዝምንጭ እዮም። ምኽንያቱ ተቓለስቲ ወይ ናይቲ ሓደ ናይ ኤልኤፍ ወይ ናይቲ EPLF ዝነበሩ እዮም። ካብኡ ብምንባሮም እቲ ናታቶም ተሸኪሞሞ ዝመፁ ሓተላ ኣይጓሓፍዎም። ንሱ እንተዘይጌርካ ከዓ ስቲል እቲ ናትካ ስቴት ኦፍ ማይንድ በቲ ዝሓለፈ ታሪክ ኢኻ ትፅሎ ዘለኻ። እቲ ተሸኪምና ዝመፀና ጉድለታት ኣራጊፍና ብሓድሽ መንፈስ ዘይተበጊስና ሕጂ እውን ከምኡ ኢና ክንቅፅል። ሓድሽ መንፈስ ምብጋስ ማለት ነብሰ ነቐፌታ ጌርካ ዝሓለፈ ታሪክ እንታይ ሽሙ ጌርካ ንዕኡ ደምሲስካ እንደገና ብሓድሽ መንፈስ መን ነይሩ፣ በየን ነይሩ፣ ኣበይ ነይሩ ከይተባህለ፣ ብኡ ኸድካ ክትብገስ። ካልኣይ ነገር ዝብሎ ኣነ ሕጂ ናተይ ዕድመ ዘሎ ኣብ ጥሮታ ዘለና ዕድመ ኢና። 70ታት ወላ መፋርቕ 60ታት ካብኡ ትሒዝካ ተልእኾና ክኸውን ዘለዎ መሪሕነት ናይ ውድባት ዘይኮነ ምኽሪ ብምሃብ፣ ትምህርቲ ብምሃብ፣ ምዕዶ ብምሃብ ነቲ ዝንቀሳቐስ መንእሰይ መምርሒ እንዳሃብካ ንዑ ጋይድ ምግባር እምበር ኣብቲ ቅድመ ግንባር ኮንካ ምምራሕ ተራና ኣይኮነን በሃላይ እያ። እዚ ነቶም መንእሰያት ገዲፍና፣ ፕሮባብሊ ካብ 50፣ 55 ዓመት ንታሕቲ ዘለዉ ነዚኦም ኣረኪብካ ግን ብድሕሪት ኮንካ ኣጆኹም እንዳልካ ምእላይ ተመክሮኻ ምልቃሕ። እዚ ገበርናዮም። ክሳብ ሕጂ ዝሪኦም ናተይ ዕድመ ዘለዉ፣ ገሊኦም ክሳብ ኣብ ዓራት ተደኒሶም መራሒ ናይ ሓንቲ ጉጅለ ኢና ኣብሉ። እዚታት እዩ ዝጎድኣና ዘሎ። ሪያላይዝ ክንገብር ኣለና። እቲ ናህና ተራ ሓሊፉ እዩ። ተራ ክብል ከለኹ ኣብ ናይ ሃገራዊ ደንበ ክንቃለስ ኣይንኽእልና ማለት ዘይኮነ፣ መሪሕነት ተራ ተፃዊትና ነቲ ውድባት ኣብ ዘድሊ ሸቶ ክነብፅሖ ኣብዚ እዋን እዚ ዓቕሚ እውን የብልናን፣ ሕፅረታት እውን ኣለና። ምኽንያቱ ዓለም ማዕቢል እዩ። ብሞደርን ቴክኒክስ ወላ ንብለካ ሲ ናይ ኣይቲ ዘመን ስለ ዝኾነ እቲ ዝኣረገ ጀነሬሽን፣ ኣናሎግ እዩ ዘሎ፣ ገና ኣብ ኣይበፅሐና። ስለዚ ከምኡ ኢለ እየ ዝገልፆ ኣነ። ነዚ እውን ሪያላይዝ ኣይገበርናን። ሓደ ካብቲ ዝፅግመና ዘሎ ሕብረት ንምምፃእ ብኦልድ ጋርድስ ዝምራሕ ዘሎ እዩ። ከም እንግሊዝ ዝብልዎ፣ the old wine in a new bottle። ሽም ይቀይሩ እምበር the same እዮም እቶም ሰባት። ስለዚ ነዚ ሪያላይዝ ገይሩ ዝመንእሰይ እታ ሽግ ተቐቢሉ ንቕድም ክመርሕ ተስፋ ንገብር እዩ ዘሎ። ኣረ ሕጂ ሓደ ርእይቶ ሂብካ ኣለኻ። እዘን ዝፀንሓ ደንበ ተቃውሞ ብዓበይቲ ዝምርሓ እሞ ከዓ ካብቲ ዝፀንሐ ክልተ ውድባት ተሓኤን ህዝባዊ ግንባርን ዝመፃ ምዃነን ፀገምና እቲ ዝሓለፈ ታሪክ ደምሲስካ ብሓድሽ ክንብገስ ኣለና እሞ መንእሰያት ከዓ ዝያዳ ክዋስኡን ክምልመሉን ኣለዎም በሃላይ ኢኻ። እዞም መንእሰያት እዚኣቶም እንድሕር ዘይመፂኦም፣ እንድሕር ዘይተንቀሳቒሶም ከመይ ጌርካ ከተረክቦም ትኽእል ዋላ ዘለካ ሓላፍነት? ክሳብ ሕጂ ከም ዝረኣናዮ እዘን ደንበ ተቃውሞ ብምሉአን መንእሰያት ኣይተፀንበሩን። እዚ ሕጂ ሓደ ንእሽተይ ዝፈታተን ዘሎ ናይ መንእሰያት እውን ካብቶም ዓበይቲ ናይ ምርሓቕ ዝምባለ ኣሎ። ብኸመይ ክተዓረቕ ይኽእል እዚ ክልተ ነገር? ግዜን ፃዕርን ዝሓትት እዩ። ዝኾነ ይኹን ለውጢ ሰለል ኢልካ ዝኸይድ የለን። ለውጢ ንኽመፅእ ብዙሕ ድኻማትን ፃዕርን የድሊ እዩ። ኣብዚ ዝሓለፈ 10 ዓመታት ኣይተዓወትናን እንተተባሂሉ ዝመፅእ ዘሎ 5 ዓመት ንዕወት ንኸውን። ኣነ እንታይ ዝብል ምናልባት ሜላታትን ኣገባብ ምቕየር ኣሎ። እቲ ንገብሮ ዘለና ኣገባብ ናይ ምውዳቡን ንዕኦም ኣትራክቲቭ ኣይኮነን ንኸውን። ኣይስሕቦም ንህሉ። እንታይ ነገር ማለት መንእሰያት እዮም። ሎሚ ብፌስቡክ ብገለ ዝራኸብ እዩ። ንሕና ኣብዚ ኸይድና ኣኼባ ጌርና ነዚኦም ንፀዋዓዮም ምናልባት ቦርድ ኾኑ ኾኑ። ነዚ እውን ሲ መፅናዕቲ ጌርካ ንምንታይ እቲ መንእሰይ እንታይ እዩ ብምንታይ ኣገባብ ጌርካ ካ መንእሰይ ክትስሕብ ትኽእል እውን መፅናዕቲ ይተገብረን። በታ ንሕና ንፈልጣ ኢና ሰውራዊ ትምህርቲ እንዳሃብካ ገለ መለ ኣኼባ ጌርካ እዚኣ እያ እታ ንፈልጣ ወይ ከዓ ሰሚናራት ገለ። እቲ ሰሚናር ዘዳኽሞም እንተኾይኑ ሎሚ ብዙሕ ቴክኖሎጂ ማዕቢሉ ስለ ዘሎ ዋላ ኮንፈረንስ ቴሌፎን ድዩ ዋላ ብገለ ድዩ ዋላ ብዙሕ ነገራት ስለ ዘሎ ብኡ ጌርካ ክጥርነፍ ይኽእል። ምኽንያቱ ሞደርን ኣገባብ ክንጥቀም ኣለና እየ ዝብል ዘለኹ። እቲ መንእሰይ ግዜ ወስደሉ ኹም። ምኽንያቱ መብዛሕትኡ እዚ መንእሰይ ስምብራት ናይ መንግስቲ ህግደፍ ኣብ ዝባኑ ዓሪፉ ገና እቲ ስምብራቱ ዘይሓወየሉ እዩ። ነዚ እውን ንዝኾነ ይኹን ሰብ ብጥቕሙ ኢኻ ትውድቦ። ነቶም መንእሰይ ክንቀርብ ከለና ንዑ ኣብዚ ታሽሙ ዘይኮነሲ እዝን እዝን ተጎዲእኹም ኢኹም፣ እዝን እዝን ሽግር ኣለኩም፣ ኣብ ሽግር እዚ መፍትሒ ክንካፈል ኢና። ስለዚ እንታይ ክንሕግዘኩም ኢልካ ክትቀርቦ ኣለካ እምበር ንዑ እዚ ጥራሕ ኣይኮነን። እቲ መንእሰይ እውን ናቱ ኒድ ስለ ዘለዎ ነቲ ናቱ ኒድ ከመይ ጌርና ኣፅኒዕና ኣናላይዝ ጌርና በቲ ጥቕሙ ኣቲና ብጥቕሙ ከም ዝሰሓብ ክንገብር ክንክእል ኣለና ባህላ እዩ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ምስ ኣቶ ኤልያስ ሃብተስላሴ ዝተገብረ ቀዳማይ ክፋል ቃለ መሕትት እዩ ነይሩ። መቐጸልቱ ኣብ ዝመጽእ ክቐርብ እዩ። ክሳብ ሽዑ ሰናይ።